ተጋሩ ሕጅውን ቁጥዖም ይገልጸሉ ገለገለ ሰባት ግን መብዛሕቱ ታይም ዝብሉ ዘለው ቲክቶከራትን ዩቲዩበራትን እዮም ዝህውኹና ዘለው ንምንታይ ኢንተርኔት አጥፈ ቢልካ ህልም ዘይትብል ብፍላይ በወገን ኤርትራ ዘለው አክቲቪስታት ሚዲያ ወዘተ ዝበሃሉ አጥፋዩ እንዲብሉ ናይ በሐቅ ኤርትራውያን ዲዮም ተጋሩ ዲዮም ካልኦት አይፍለጡን ግን ኮም ኢሎም ይዛረባሉ ኣብቲ ናታቶም ገጻት ማለት ወይ ፔጃት ካብዚ ጉዳይ ዝለሙ አንተ ዝኾነ ተሰምዑ ነገር ክሊ ጀነራል ፊሊጶስ ሚስተ ዛሪቡ ነይሩ ብዙሓት ሰባት ተቆጥዖም ለሎ ንምንታይ ዝብል ባሻ ደስታ ዝበሃል ሓውና ማለት እዩ እንካብ ሻዕብያ ሲታይ ኻትማር ናብ ኤርትራ ገጽ ከድካስ እንታይ ንኽትማር እዩ እቲ ዝመጽ ለውጥኸ እንታይ እዩ ካብ ሓንቲ ዩኒቨርሲቲ ዝብሉ መንግስትስ ተማሂርካ እንታይ ንምምጻእ እዩ ዝብል ከም ዘሎ ኮይኑ ገለገለ ሰባት ድማ ኖ እቶም ኣብ አዲስ አበባ ዘለው ከምዚ ዝገብሩና ዘለው ዝብል ፍሉይ ቂምን በቀልን ሒዞም ማለት እዩ ተዘይ ተጋደልኩም ዝብል ኣሎ ካብ ተጋዳዲት በዓላ ድማ ተጋዲልና እንታይ አምጪና ሕጅውን ንቀፊና ዘለና ስለዚ ተጋዳላይሲ ካብቶም ዝተናዕቁስ ኣነ ኮይነ ዘለኹ በመግዳሌላ ተዛረብ ሓንተ ሓፍቶናላ ክትሰምዑ ኢኹም ናይሎም ማዓንቲ ጠቅላላ ቪዲዮ ናይ ኃይለ ደደቤት ፈቀራውን ኣለዎ ናይ አረጋይ ቢቶና በዲስ አበባ ሀዲሙ ዝባህር ዘሎ ዘረባውን ሐቅ ዲ ሓሶት ከጻረዩ ማለት ነዚ ቻናል እዚ ሓደሽ ዝኾንኩም ሳብስክራይብ ብምግባር ነዚ ቻናል እዚ አባራታ ተዕወኹለኩም የዘደሊ ወል እንድሕር ደኣ ነባራት ኮይንኩም ኣብዚ ቻናል እዚ ግን ርእይቶታትኩም ግደፉለይ ማለት እዩ ሃናጻይ ርእይቶ ንጽሓፉለይ ሰባት ኩሎም ከኣ ዘንብበሉ ሰዓት ኣሎ ካሱ ግርማይ ርእይቶኻ አገላልጻ ሚዛናዊ ይመስል ቀጽለሉ ይብል ማለት ሚዛናዊ ይመስል ከም ዝሪኦ ዘሎ ተኾይኑ ስለዚ ቀጽለሉ ሚዛናዊ ኮይንካስ ቀጽል ዝብል ርእይቶ ይብንሎ ይቀነለይ ካሱ ግርማይ ማለት እዩ ወይ ካሱ ግርማይ ብጣዕሚ ይቀነለይ ክብረት ያበለይ ማይክል አፍለቅ ማይክል ኩሉ ግዜ ርእይቶ ዘበን ማለት እዩ አይተሽደን ሰራዊት ኣብ ምሻጥ እንኹም ሓደ ፍሉጥ ትግራይ ወያነ ሰራዊት ሸይጥ አላ ኣብ ሱዳን ኢሉ ዝያዳ ገንዘብ ዝኸፍል እንታግኒናውን ኣብ ስሪላንካ ንኽሸይጥ ድሕራ ይብሉን ወይን ጎግ አግራ ክብል ሰሚዕዮ ወይን ጎማ አግራ ክብል ሰሚዕዮ ስለዚ ዝረብሕ ገንዘብ ዝኸፍል እንታግኒዮም ክሸጡ እዮም ጁንታ ይብል ነይሩ አይተወድካቸው ታይ ዝብል ርእይቶ ኣለካ ይብልን አይተገይታቸው ዘይዛረቦ ነገር ይብሉን ግን በጠቅላላ ምሻጥ ሰራዊትን እስክርናን ጽቡቅ አይኮነን ማለት ከሙል ቀሰብ አይኮናን ክንሪኦ ዘለና ከም ድርጅት አይኮናን ክንሪኦ ዘለና ከም ትሕብባር እንተሪናዮ ሜቢ ኢትስ ኦኬ ኮውን ይኽእል ሓቢርካ ክትሰርሕ ወዘተ ዝበሃል ነገር ግን ምሻጥ ሓደ ሓይል ኻኢኻ ዲዞልቭ ትገብር ዘለኻ ትመቅል ዘለኻ ሸይ ዘለኻ ካልኣይካ ጸላኢኻ ትወስኽ ዘለኻ ሶ እቲ ፕሮብሌም ካብኡ እዩ ዝምንጩ ማለት እዩ ምክንያቱ ሸይጥካቲ ኤጌንስት ዝገጠመ ምሳኻ ምግጣሞ ይተርፎን ዝብል እዩ ማይክል ተረዲእካ ኢለ ይግምት ገብረ ስላሴ አብርሃ ሽደን እቲ ቅትለት ኣብ ልዕሊ ጳጳሳት ኣይትሸፋፍኖ ነዚኦም ክቡራት ኣቦታትና ቀትልቲ ማለት ድሒኖም እምበር ሞይቶም ማለት ቀቲሎሞም ሓደ ስታሊን ካልኣይ ሃይለ ደደቤት እዮም ናብ ካልእ ተላግቦ በጃኻትኩም ንምንታይ ካብ ዘረኦም ተበጊሶም ብዙሓት ሰባት ከምዚ ዝብሉ ዘለው ግን እቲ ካሊ ከም ዝነገርኩም ናብ ካሊኡ ነገር ካብ ካሊኡ ተበጊሱ ክኸውን ይኽእል እዩ ምናልባት ከይዶም እሲ ክሳብ ክንድዚ ክበጽሒኦም ዝብል ግምት የብለይን አዲሱ ሃገር ናብ ሻዕብያ ኺዱ እዩ ሶሎ ዝብል ዘሎ ኮ ናብ ሻዕብያ ኺዱ እዩ ሶሎ ዝብል ዘሎ ሲዚ እዩ ይብልናል ዋ ተመኡ ዘሎ እንዳመጹ ንሕና እኳ ንባዓልትና ሀዲምና ይድመን እዩ አስመላሽ ዓለሙ ሽደን ድምጽ ወጻዓት ቀጽለሉ ስራሕትኻ ጽቡቕ እዩ ይብለና ለስመላሽ ሓዊ ማለት እዩ ንኹልኹም ብጣዕሚ ክብረት ያበለይ ይቀነለይ ንርእይቶታትኩም ናብ ናይ ሎም ማዓንቲ ቪድዮ ሒዘኩም ክሰግር ዛ መሰጋገሪት እዚኣ ወሳኒት እያ ጣዕም ዝገርም ጉዳይ ኣሎ ማለት እዩ ኣብ ናይ ሎም ማዓንቲ ጉዳይ እቲ ኢራንን አሜሪካን ገይሮኖ ዝነበራ ስምምዕ ከም በሓድሽ ተጣሒሱ እንታይ ዓይነት ዕብዳን ከም ምዃና ይፍለጥን ናብ ውግእ ኣትዮም ቶም ዓድታት ማለት እዩ ስለዚ ዝተፈላለዩ ቦታታት አሜሪካ ደብዲበ ክትብል ከለና ኢራን ናይ ሚሳይል ወዘተ ካልኦት ነገራታ ብተመሳሳሊ ድማ ኢራን ኣብ ቀጠርን ኣብ ልዕሊ ከባቢታት ዘለዋ ማለት እዩ እተን ቅድሚ ሕጂ ናይ ዩኤስ ትካላት ኣለወን ኢላ ተሓስበ ንብረት ቦታታት ደብዲባ ብኡ መጠን ነዳዲ ናይ ዓለም ዋግኡ $5 ሕጂ ወሲኹለ ካብ $74 ንሓደ በርሚል ማለት እዩ ናብ 79 ክቢል ኣሎ ታይ ማዓቱ ምዃኑ አይፍልጥን ተሳማሚዖም ፈሪሞም ገለ ተበልካ ከምዚ ዕቡዲ ትራምፕ ኢለኩም ነይር ማለት ቀዳማይ ተረዲኹም ዕቡዲ ኢለኩም ነይር ዕቡዲ ክብል ከለኹሲ ኣነ ወላ ተጋገኹ ነገር የለን ዕቡዲ ማለት ተማልስ ተዛረቦ ዘይደግም ሶይሉ በጋጣም ዝነብር እዩ ለማዓንቱን ቀጽዩ ዘሎ ማለት እዩ ስለዚ እስራኤል መሊሳ ጎስያ እቲ ያተላ መን ይመዝብሎ ቢኒ ዲዝሎ
ቤንጂ ኸም ይዝሎ ማለት ጽዋዕ ኸሎ ደፋፊእቲ ወሎ ኣትዮም ማታ ጉዳይ እዚኣ ማለት እዩ ባሻ ደስታ ታይበልካ ናብ ውሽጢ ዓዲ ክንሰግር እታ ይገረ ከምዚ ዝኸውን እዩ ዝበሃል እምበር ነዘጥፍየ ማዕረግ ክኸውን ይበሃል ካብ ድንቁርና ሓሊፍታ ይበሃል እዚ ሓንቲ ዩኒቨርሲቲ ዘይብላ ሃገር كلاجن تعاطيقوس ويلس هاب زريشن دنقورو طيب هالزي يحفر يو سيريسلي يحفر يو انا بتعمي يحفر بتعمي زحف بتاع مالت اتا حزب ኤርትራ حاونا اندي تبل قالسي نزو كله دنقورنا شفينا ختكيد فتحاوي كونن لكعي كونن بالزعبا ابكال هاجر زلو صقم بمنتاي كتفوتحو وصقمون كو زفتح تماهير كايو اتزمرح زلو دنقورو سبعي ول امهرنا انا سدينا يو ابانا تماهير زخدي اب على تماهيرون وعلى خمرح زخد حدا يتراوكو ايفريتن زهاجر حدا يونيفرسيتي زيبلا هايك تفري نحنا تزغب ويل حقنت አለው ሓሶት አለው እዚ ጉዳይ እዚ ማለት ናይ ባሻ ደስታ ዘረባ ክልተ ነገር እዩ ሓደ ሕጂ ዩኒቨርሲቲ ይብላን ነቶም ቀጽሎም ዝመጹ ወለዶ ናብ መሪሕነት ዘብቅዕ ኣይኮነን ወጋ ተወዳደርትን ብሉጻትን ኮይኖም ንኸወጹን መማረጽነትን ሕጂ ዘሎን የዓለም ቴክኖሎጂ ኮምፒት ገይሮም ዝወጹ ኣይኮነን ዝብል እዩ ከመጋጣሚ ኮይኑ ግን እዞም ህዝቢ ብጣዕሚ ኣዝዮም ዘይስልክዩን ብጣዕሚ ናይ ትምህርቲ ጻዕሪ ካብ ዝገብሩን ህዝብታት ካ ሓደ ባዕላቶም እዮም ኤርትራውያን እዮም ማለት ከም ዝኸማና ተጋሩን ትምህርቲ ፈቲና ኢና ነርና ብጣዕሚ ንፎቲና ነርና ሓቂ ንምዝራብ ኣብዚ መወዳእታ ዓመታት ብፍላይ ተወግእ ሕጂ መጽዩ ረብሽዎን ሓዊኹዎን እምበር ተጋሩን ብጣዕሚ ኢና ከምዚ ዓይነት ነገር ንፈቱ ንትምህርቲሲ ኩሉ ሰብ እንታይ መኸለኩም ቀደም ዝሓርሰለይ ዝቁጥቁጠለይ እንተወሊደ እኹሉ ይዝብል ነይሩ ድሕሪ ዝተወሰነ እዋን ግን እዚ ህዝቢ ትምህርቲ ለካ ጠቃሚ ኢና ዝብል ኣትዩ ናብ ትምህርቲ ተዋፊሩ ዝርከብ ነይሩ ትሕማቅ ነገር ቅድመ ምጹ ኤርትራውያን ነዚ ጉዳይ ይፈልጦም ይዝክር ሕቶን መልስን ውድድራት ነይሮም ሕጂውን ኣለዎም ይገብሩ እዮም ሕልፍ ኢለ ይሰምዕ ማለት እዩ ዝሓለፈ እዋን እውን ተኸታቲለ ኣለኹ ቆልዑ ናይ ማእኸላዊ ናይ ዞባ ማእኸል ማለት እዩ ውድድር ገይሮም ጎበዛት ተንቆልዑሲ ብጣዕሚ ጻዕሪ ይገብሩ ከም ዘለዎ ልዕልቲ ቴክኖሎጂ ልዕልቲ ገለ ቶም ኣቶም ሃረብታ ኤርትራውን ብቋንቋ ዘይሕመዩ ኣዝዮም ብርታዕ ዝኾኑ ሰባት እዮም በዓል ዶክተር ቴድሮስ ኣድሓኖም ሓዊስካ በዓል ዶክተር ቢንያም ተወልደ ገለ ሓዊስካ ኩሎም ሲ ቶም ኣለውን ብሎም ኣው እዮም ወጽኦም ነይሮም ሲያሳ አፈወርቅ ንበዓሉ ትግራዋይ ስለ ዝኾነ ኣብዚ ተማሂር ማለት ኢትዮጵያዊ እዩ ነይሩ ግደፍዎ ማለት ናይ ሲያሳ አፈወርቅ ኣብዚ ተማሂር ኸይዱ ላይብረሪ ሳይንስ የጽኒዑ ምስ ንበዓል ስብሓት ገረዝጊ ኣብየር ገለገለ ዝበሃል ዳሕራይ ሲኢሉ ሕውሱ ሰቢልዋ ዘሎ ነተዓድውን ብኸም እዩ ማለት እዩ ላይብረሪ ሳይንስ ገዲፉ መጽሓፍቲ ከየንብብ ቁም ነገር ዘሎ መጽሓፍቲ ከየንብብ ሲኢሉ ናይ ዝኾነ ነገር እንዳገበረ ካብ ወጪ ናብ ካሊእ ኸይዱ ነተዓድውን ረብሽዋ ሕጂ ግን ትምህርቲ የድልየኩም እዩ ምባሊ እምበር ሓደ ግዜ ንሕና እውን ባይዘወይ ከምዚ ዝብል ኣምር ገለ ሎሚ የርኢ ኣለኹም ኣነውን ዝገብሮ ስለ ዝነበርኩ ክእርመሎ ለኒ ዝበልኩ እዩ እታ ኣነ ዘይፈልጦ ሰባት ይፈልጡ እዮም ቶም ሰባት ዘይፈልጡ ኣነ ክፈልጦ ይኽእል እየ ብዝኾነ ኣጋጣሚ ምስ ፍልጠት ተራኺብና ማለት እዩ ግን እቲ ደንቆሮ ዘይፈልጥ ህዝቢ ዝገለገለ እንዳበልና ስቆኢልና ብጅምላ ኣይኮነን ዘይፈልጡ ሰባት እዮም ዘለዎ ካብቲ ውሽጢ ማለት እዩ ብኸም እንዳገበርና ኢና ክንዛረብ ናብዚ ናይ ኤሪትሪያን ኣርማ ሓላፊ ዝኾነ ጀነራል ፊሊጶስ ክንስገር በርገርና ኢና እንተ ሓሚቑ እንተ ጸቢቑ انت تنوقفنا انت ختنودنا تزغبر غيرنا نصنت امصينا لنا بزي انا انت هيدبل منسي مالت مصاع مالتيو قصالነት ናይ ሃገርካ ተውሕስ ማለት እዩ ንስይቲ ሓላፍነትኩም ሕተም ሕጂ ዘለኹም መንእሰይ ንሕና ትዝግበር ገርና ኢና ናጽነት ናይ ንዕቃብ ሃገር ናይ ምህናጽ ታሪኽ ናብዞም ናእሽ ዘለዉ ህፃውንቲ ሕጂ ዘለዉ ኣብ መዋእለ ህፃናት ዘለዉ ኣብ ጁኒየር ዘለዉ ኣብ ሰከንደሪ ስኩል ዘለዉ ናይ መምሕላፍካ ናትኩም ሓላፍነት እዩ ማለት እዩ ህዝቢ ኤርትራ ኣበይ ጨዊኹም ኣሎ እሺ ፖለቲከኛታት መራሕቲ ሃይማኖት ሰበስልጣናት ጋዜጠኛታት ኣበይ ኣሽርኩም ኣበይ ናይ ጉድጓድ ፍሒርኩም እትኹም ኣለኹ ወደይ ዝረኣይ ዓይኑ ብርህ ክብል ህዝቢ ብንብዓተ ዒን ተዓዊሩ ህዝቢ ኤርትራ ኣብ ስደት تاخوني ربعي مليون زخون حزب ኤርትራ ኣብ ኡጋንዳ ዘሎ تاخوني ፍርቂ ሚሊዮን ዝኸውን ኣብ ኢትዮጵያ ዘሎ تاخوني ኣብ መላእ ዓለም 2 ሚሊዮን ዝኾን ተዘሪኡ ዘሎ ሕፍረት የለን ጸስጣስ ሕፍረት ዝበሃል የለን እዚ ረሓው ሻጤ እዚ ጀነራል ኣይኮነን እዚ ጀሪካኒ ሕልና ኣልቦ ፊሊጶስ ወልደ ዮሃንስ እሾቲ ዝበሃል ሕጂ ጸገም ኮይና ዘሎ እዚ
إسياس نعوز مسؤول سبات أمسيو كم على ودي إشتو كم على مانكي كم على شارلي كم على كيشا قال ماله لزياتهم جيري نتهاجر ودبات حكيو ودبات هتفيو لزياتهم جيريو زجاج أزول له مالك قرم زقوداي معامل كفلا وسيقو جنرال فيليبوس نحنا زكالنا غيرنا اينا كبل كلوس حزبنا خسدد هاجرناختبرس نعنا خطعمنا نسلطنا اينا تقاليسنا دو زي بلا غدا بيلو كال الصرح يلن زبل ريتو ابزيون وسيقو له مالتي بحصيرو حدا جنرال مالتي مقلاس اندي سرعو تقاليسو كون يغلي ግን ንንታይ ተቃሊሱ ነቲ ልምዓት ሊ ተቃሊሱ አንጻር ናይቲ ልምዓት ሊ ተቃሊሱ ልምዓትን ከመጽ ሊ ተቃሊሱስ ክፈልጥስ ይግባይ ነይሩ ከም ሓደ ጀነራል ማለት ክፈልጥስ ይግባይ ነይሩ እንተደይ ፖሊስ ጸገም እዩ ዘሎ ማለት ብዛዕባ እንታይ ኣና ሞክን ዛረብ ተቃሊሰ ክትብል ከለኻ ነቲ ህዝቢ ክርህቦ ክጽብቕ እንድሕር ኮይኑ ብፍላይ ከዓ ተወሰንቲ ዝበሃላ ቁዋም ትካል ሕጊ ወዘተ ዝበሃላ ነገራት እዚ ከመይ ገይሮም ንዕንተ ይገበሩስ ተቃሊስና እንተስ ገለ እንተይልና ገለ ምክንያቱ ነተን ከምኡ ዝቦ ክግበር ኣለዎን ኢሎም ዝተዛረቡ ሰባት ክእሰሩ ከለው አትሊስት እዚ አቶም እዮም ንእሽትለይ ዓቕሚ ነይርዎም ተሰብኣይውን ነዚ አቶም ርእዩ እምበር እንታይ ከምቲ ዝበሃል ዘይቲ ዘየወቅዕ ኣለዎ ገለገለ ዝበሃል ነበረ መቸስ ኣይኮነን ሓቂ ነዚኦም ተስፋ ገይሩ ነቶም ካልኦቶም ከኣሲርዎ ሶ እዚ አቶም ሲ ሓላፍነት ነይርዎም ሞር ሓላፍነት ነይርዎም መራሕቱን ስለ ዝነበሩ ኣብቲ ናይ ዓቕሚ ጉዳይ እውን ስለ ዘለው ናይ ዓቕሚ ክንብል ከለና ናይ ዕጥቂ ጉዳይ ናይ ስንቂ ጉዳይ ወዘተ እውን ስለ ዘለው ኖ ከምዚ ኢኻ ትገብር ዘለካ ዝብልዎ ተዝኾኑ ነይሮም እዚኣቶም ቶም ብሓይል ወገን ዘሎ ወታደር ዘሎ ንቕንቐ ይምበለን ሰብኣይ ንስኮ ኦልሞስት ቤት ጽሕፈት ክመርሕ ዝኽእል ወዘተ ክገብር ዝኽእል ወይ ከዓ ንባዕላቶም ተሓደ ነቲ ሓደ ክስልሎ ነቲ ሓደ ኪሎ ወርቂ ነቲ ሓደ ፍርቂ ኪሎ ይእኽቦም ዝኽእል ንምንታይ እቲ ፍርቂ ኪሎ ውሒድዎ እቲ ሓደ ይኹሪ ከምኡ ዝገብረካ ማለት እዩ ከምኡ ገይሮም موداتهم اميزينج ግን بزخونه فليز بلاي نعسكي مركبي نو تزارب يلك دي افتبلوا ولا تحانقوا نايسياس وتهدرات اغلغلتنا ايرترا يكونون ناي هاجر يكونون نايسياسيوم نحزبون هاجروني سيرف زغبر عدو خيتعنو حزبو خيموت يزقالس حدا وتهدر بتسيلك ببحر خيت كاتطحل حدا ايرتراو تحانيق ميت كندا تبال حدا ايرتراو بامريكا نايدرا كوين تبال حدا قلبل خومو تبال اب ايرتراو تحسب لايك حزبنا طفاهلو اكندي مو حد ناس what is going on بعدنا الك تزارب زيت خلت خونك وتهدر كوينكا حزبنا كنا دور يوت زغفلسي زي كميل كادي زارب نحركين كاس انت ايو تقمو خمت زبلكم انت اخا تطقمنا زلخا نعناسي انت اخا تربحنا زلخا الاتو كم أزل خنجر الفلنا ساعات كمين يروز التجري كم جرا تملينا كين كاري يخوين زلنا هذا خلنا حزن إسرعات كن هذا زلنا زلا كنا من جدا كم يوم زلت بدل أنا نتقادم نمن يلخ قادم أزي تقارن لهم قادم تفريق كذا خلنا نجرب من ما سازير كاسي تقارن لهم قادم رئيسي بقى حزورها أنا أقول هذا قادم كذا خاطر لما لا نعلم ناخذ اللحم قال لنا حدا سوقنا نعلم قال نسغلكم يدخل محايش يدخل ودي إذا قال لنا نعليك بس أكلم وجهنا من قدام مال حدا حيا اللوجيك يا تزاري ومالتي قدم حجب زحق زي الزاربو نبعلها كتب لي خاطر قاري الكاز بهالالو نبعله يحوسن وكان نبعله يدحنن مالته يكون كدحنيو قالت كون حردحنو علونا يملحن عدلالو مالتي ግን ሓደ ሰብ ንባዕሉ ኢሉ እንድሕር ኣዝጋደል ኮይኑ ንባዕሉ ኢሉ ክመውት ንባዕሉ ኢሉ ክስዋዕ ንባዕሉ ኢሉ ኣካሉ ክጎደል ግን ኣይኽእልን ማለት ሎጂክ ኣብዚ እዩ ዘሎ ንባዕሉ ከምዚ ይኮነ ንህዝቢ ከም ምዃኑ ሲ ማለት ሓደ ኢለ ተሲነ ንባዕለይ ታይ ይኸውን ኣነ ከመይለ ሓደ ዓይነ እንተጠፊሲ ንባዕለይ ከመይለ ይጋደል ንባዕልኻ ኢኻ ከምዚ ኣይባልም ከመይ ጌርካ ብስሩ ብምንታይ መዕቀኒ ኢኻ ከምኡ ትብለን ሓደ ተጋዳላይ ከምዚ ንባዕልኻ ኢልካ ኢኻ ንባዕሎም ኢሎም እዮም ከምዚ ገይሮም ንባዕሎም ክጥዕሞ كم يوم كزارو سبات نوعلو سي كيدو يسوو كويله بقدما يتسمعهم ندو نسواتي لا خمزي لا جلزبلون سو مص لزي حتت يمبر انت موصيوم رايوم اتوم بهيوتهم تريفوم اكالوم سنكيلوم غوديلوم زلو سبات كواس غدفو موتيوم هيوتهم هيوم زيوم كواس حتوم حيالي نبعلتنا انت نغرال كم يوم كما غوتوم نيرم زي جن رسيعم يوم توم غرغل زارو سبات مالتيو نغصل ناوكس نعليك ليش ناوكاي كيد فأغاوز تعالى ورزلو حجون مالتي
እቶም ተሸጉጦም ዝነበሩ ዘውደልድል ዝነበሩ ልቦም ነፊሖም ይጓዓዙ ልቦም ነፊሖም ልየቶም ይረኸሎ ተጋደልቲ ግን ተሽቆርቅም ኢልና ነበር ዘለና ኣብ ዓድና ካብ ምግዳል ተመሊስና ዓድና ናፅነት ስለ ዘይረኸና ተሰዲድና ዋላ ሰሪሕና ህይወትና ከይንኣሊ ቤተሰብና ከይንኣሊ ከመይ ጌርና ኣካልና ጎዲልና እግርና ተቆሪፅና ኢድና ተቆሪፅና ክንሰርሕ ይንኽእል ስለዚ ብምንታይ ኢና ክንመሓደር ከመይ እዩ ክንመሓደር ዘለዎ ዝብል እዩ ኣብ ጨረታ ናይ ህግደፍ እዛ ንሪኣ ዘለና ልጣፍ ሓደ ናቕፋ መን ተዓወተ ብምባል እዚ ብፀጋም ዘሎ $4,400 ዕውት ኮይኑ ወሲድዎ ኣሎ ኣጣውዑ ልስከ ግደፍ ማዕረኽ እንደ እዩ ኣብ መንጉዖም ኣትዩ ምንቅስቓስ ከልእዎም ዘሎ ፀገም እዩ እሞ ከዓ ኣብዚ ሕጂ እዋን እንቃዓን ቆልዓን መላውቲ ኮይኑሎ እዋን ኮይኑሉ ዘሎ እዋን $4,400 ከፊሉ ተዓዋቲ ብምዃኑ ኣብ ቲቪ ኤርትራ ንኽብሪ ዜና ክስራሓሉ ይኸውን እምበር ዝብል እዩ ይርጋ በላ እዩ ፖስት ገይርዎ ዘሎ ሪኣ ዘለና እሺ ስእሊ ዓባይ ስእሊ እያ ሓንቲ ናቕፋ ኮይና ብ4,000 ናብ ጨረታ ኣብ ካናዳ ኣብ ዝወደቐትሉ ግዜ እቲ ዘገርም ብ4,400 ሓደ ተዓዋቲ ናይዛ ጨረታ ኮይኑ እቲ ተዓዋቲ ናይዛ ስእሊ ወናኒ ጁቬንቱስ ካፈ ኣብ ካናዳ ማለት እዩ ንሱ ዕውት ናይዛ ስእሊ ኮይኑ ብድሕሪኡ ብዙሕ ኣካታዒ ዘረባ መፂሎ ገለ ሰባት ብጥዑን እዱ ነይሩ ወይ ሰኺሩ ድዩ 4,400 ነዛ ሓንቲ ናቕፋ ዝብሉ ከለዉ ገለ ወገናት ከዓ ጨረታ እኮ ንዋጋ ናይቲ ንብረት ኣይኮነን ዝግበር ውድድር ናይ ሰብ ገንዘብ እዩ ሓድሽ ዘገርም ነገር ኣይኮነን ኣብዚ ሰዓት እዚ ማለት ኣቕለል ኣቢልና ክንሪኦ ከለና ከምዚ ዓይነት ምትእኽኻባት ገንዘብ ገለ ይግበር እዩ ቴሌቶን ይግበር እዩ ወዘተ ገለ ይግበር እዩ ጨረታ ሓደ ዕላማ ዘለዎ ከምዚ ዓይነት ጨረታታት ወይ ከዓ ናይ ታሪኻዊ ዝኾኑ ነገራት ካሊእ ትሕዝቶ ዘለዎም ዓዲ ከፀውዕ ዝኽእሉ ነገራት ገለ ክጫረቱ ከለዉ ሰባት $4,400 ገለ ግድፍዎ እሞ $40,000 እውን ክጫረቱ ይኽእል እዩ ማለት እዚ ማለት ጨረታ ክብል ከሎ ንኣታዊ ዕላምኡ ዝወፀ እዩ ብሓፂሩ ተኣታዊ ከይዱ እንታይ እዩ ክገብር ንመን እዩ ክኣታዊ ክኸውን እንታይ እዩ መዓልኡ ውፅኢቱ እንታይ ከምፅእ እዩ ክትተሓታተ ትኽእል ኢኻ ክትዛረበሉ ዝግባእ ጉዳይ እዩ ማለት እዩ ጨረታ ንምንታይ ነዚ ኣሲ ንምንታይ ገዚእዋ ግን ለውጣ ናይ ተቕሓ ኣይኮነን ዝገዝእ ወይ ከዓ ዋጋ ኣይኮነን ዝገዝኣ ዘሎ ቫልዩኣ ብዝኾነ መንገዲ ተዓቂኑ ወይ ብክብሪ ዓዲ ክኸውን ይኽእል እዩ ወይ ብክብሪ ናይቲ ቅርሺ ክኸውን ይኽእል እዩ ወይ ብክብሪ ካሊእ ስራሕ ክኸውን ይኽእል እዩ ጨረታ ጌርካሲ ንዝኾነ ነገር ንምሕጋዝ ተባሂሉ ዓሊምካ እዩ ከምዚ ዝግበር ማለት እዩ ሶ ዋጋ ኣይኮነን ወረቐት ናቕፋ እንድያ ናቕፋ እንድሕር ኮይና ወረቐት ፕሪንት ኩኣ ተገይራ እምበር ተጠቂዓ ዘላ እምበር ንሳኮ ክትሽየጥ ኣይትኽእልን እያ ሶ ተጫሪቱ ረኺብዋ ዘሎ ንከምዚ ዓይነት ክብሪ ንምግላፅ እዩ ዝብል እዩ ብርግፅ ግን እዚ ጨረታ ወሲዱ እቲ መንግስቲ ወይ ከዓ እቶም ዘሎ ኣካላት ንምንታይ ውዒሎሞ ዝብል ሕቶ ስለ ዘይነበርኩ ኣይፈልጦን እምበር ሞር ዲፕ ከይድና እንተንሪኦ እዚ ጉዳይ እዚ ከገርም ይኽእል ይኸውን ማለት እዩ ኣብ ክልተ ዝተመቐሉ ኣገልገልቲ ኣለዉ ገሊኦም ተቃወምቲ ገሊኦም ከዓ ደገፍቲ ሶ ንስኻ መርገፂ ኢኻ እንታይ ተቃወማ ደጋፋ ዝብል ኣብ ሰማይ የለን እዚ ኣብ ምድሪ ዝመፅእ እዩ ፍትሒ ካብቶም ተቃወምቲ ድዩ መፅእ ወላስ ካብቶም ደገፍቲ ፍትሒ ካብ ብርጌድ ሓመዱ ይመፅእ ፍትሒ ካብ ዶክተር ክስቶ ይመፅእ ፕሮፌት ኣብኤል መን እዩ ኣብኻ ምሸት ንኸይድ ነርና ምስኦም ክንባእስ ኢልና ኢና ግን ንኸይድ ነርና ቃል ኣምላኽ ክንካፈል ዘይኮነሲ ዋይነት ሶ ፕሮፌት ኣብኤል መን እዩ ዝብል ንሕር ደኣ ክትፈልጦ ኮይንክስ ቀሊል እዩ ኣርኢና ኣምላኽ ከምዚ ገይሩ ረኺቡኒ ኣብ ናይ ዓለም ኔትወርክ ከምዚ ኢሉ ኣብቲ ማዕበል ኣብቲ ዌቭ ሳምቲንግ ገለ እናበለ ብምድንጋሩ ዝፍለጥ ሃፍታም ፓስተር እዩ ወይ ከዓ እንታይ ይኽብለክ ማለት እዩ ዘመናዊ ኮይኑ ብዝኾነ መንገዲ ሃፍታም ዝኾነ ሰብ እዩ በቃ እንተስ ብሰርቂ እንተስ ብምሽዋድ እንተስ ብምጭርዋር ማለት እዩ ከምዚ እናገበረ ዝሃፍተመ እዩ ኣብ መንግስቲ ኣምላኽ ኣብ መንግስቲ መሬት ኣብ መንግስቲ ሰማይ ወዘተ ገለ ይብል ናይ ሃይማኖት ሕቶ እውን ዝኾነ ግዜ ተሓቲቱ ነይሩ ማለት እዩ ከምዚ ይብል ቃል ኣምላኽ ከምዚኣ ትብል ገለ ናይ ዮሃንስ ወንጌል ጥራሕ ኣንቢቡ መወዳእተን ዝኾነ ኢለ ተዝሓቶ ክምልስ ዘይክእል ሰብ እዩ ማለት እዩ ሶስ መን እዩ ዝብል ሕቶ እንታይ እዩ ይነገረኩ ከሎ ንኽንርብሽ ኢልና ንኸድርና ትምክሕቲ ዘይኮነ ክሰዓር ክንብርካኽ ክግዛእ ዘይክእል መንነት እዩ ከቢድ ግዜ ክሓልፍ ይኽእል እዩ ኣብ መወዳእታ ግን ስዒሩ ክወፅእ ዝኽእል መንነት እዩ እዚ መንነት እዚ ትማሊ 360 ዲግሪ ተኸቢቡ ብጭካነ ኣብ ልዕሊኡ ሓደጋ ክወርድ ከሎ መኪት ዝወፀ መንነት እዩ ንባዕሉ እዚ ሕጂ ክኸውን ዝግብኦ ዝነበረ ካብ መጀመርያ ኣብ መንጎ ህዝቢ ኤርትራን ህዝቢ ትግራይን ዝግበር ዘሎ ናይ ፅምዶ መስርሕ ድሕሪ ምድሓን ትግራዋይነት ዝመፀ እዩ ትግራዋይነት እንተዘመኪቱ እንተዘይድሕን ነይሩ ሎሚ ታሪክ ትግራዋይ ካልእ ምኾነ
إتي مبجسن كتال ጽቡቅ ነተም ክሕተ ይኮነን እዚ ማንነት ብመሰረቱ ብርቱዕን ልዑልን ይብል ትማንነት ማለት እዩ ኣናፍቲ ማንነት ጥርጣሬ የብለይን ነቲ ማንነት ከም መመክሕ ተጠቂሞም ናብ ገደል ዝኣተው ዘለው ዝኸዱ ሰባት ግን ኣነ ይኮንኩን ተዛሪበዮ ቀዳማይ ሚኒስተር ነበር መለስ ዜናዊ እንታይ ይብል ነይሩ ኮት አንኮት ኩርዓት ይብል ነይሩ ሶኢልካ ናይ ከምዚ ሓወልቲ ዝፈጠርና ገለገለ እናበልካ ተዛሪብካ ዝመጽእ ዝልወጥ ነገር የለን ሶኢልካ አሞግስ ተዋዓልካዮ ሲንባዴላ ስሮኬት ክትገብሮ ይትኽእልን ይብል ነይሩ በቃ እዚኣ ውህብት ቃልናቱ ያ ነይራ ማለት ሓደ ሓደ ግዜ እቲ ሕጂ ዘሎ ማንነት ካን እቲ ቅድሚ ሕጂ ዝነበረ ናይ ወለድኻ ማንነት እንዳወራደርካ በቲ ናይ ቅድሚ ሕጂ ናይ ወለድኻ ትነብር እንተለኻ በቲ ናይ ወለድኻ ሽሻይ ተኾንካ ትጠምዳ ተኾንካ ትስደዳ ንሳቶም ኮ ሰብ ሽሻ እዮም ነይሮም ሰብ ቀድዕና እዮም ነይሮም ሰብ ሓቅውን እዮም ነይሮም ሰብ ምሕደራውን እዮም ነይሮም በትናታቶም ሕሉፍ ታሪክ ትምካሕ እቲ ትገብሮ ዘለኻ ግን አንጻር ትናታቶም ታሪክ እዩ ማለት አድሎ ኣሎ ግዕዜና ኣሎ ሶኢልካ ኮይናት ጻሕተራይነት ኣሎ አንጻር ሰላም ምኻድ ኣሎ ሰላማውያን እውን እዮም ነይሮም ክዋግኡዎም ክመፁ ከሎ እምበር ሓያላት ነይሮም ሽዕዮም እምበር ከም ንህብ ማለት እዩ መጀመርያ ማዓሪዮም ዝኸድሱ ብርቱዓት እዮም ነይሮም ሰብ ትዕግስቱ እውን እዮም ነይሮም ሰብ ምክኣል እውን እዮም ነይሮም ተኻኢሎም እውን እዮም ዝነብሩ ነይሮም ተመጺኻዮም እዮም ተተንኪፍካዮም እዮም ንህብ ዝኾኑ ነይሮም ትና ሕጂ ዘሎ ወለዶ ከምዚ እዩ ከምቲ በቀዳማይ ዝበሎ እዩ ኩሉ መደሻ ዝሓዘ ሰብ ምስማር እዩ ዝረኣየ ዝበሎ ሕጂ እውን ኩሉ ጸገም ብውግእ ዝፍታሕ ዝብል ናሽናሊስት ኮይኑስ ኤክስትሪም ናሽናሊስት ማለት ዋርሞንገሪስት ቻውቫኒስት ሳምቲንግ ማለት እዩ እዚ ማለት ስቆይሉ ለዓድ ዝኸደ ጽንፊ ዝረገጸ ማለት እዩ ጫፍ ዝረገጸ ኩሉ ጸገም ዋላ መሰበይቱ እንተተፋቲሑን ብውግእ እዩ ክፍታሕ ይብሉ ዝኣምን ሰብ ሒዝካ ኢኻ ከምዚ ናይ ቀደም ወለድና ተማንነትና ከምዚ ገለልና ንማጎስ ዘለና ማለት እዩ አንጻር ተማንነት ንኺድ አይብልን ዘለኹ ከም ተማንነትና ንስራሕ ንሱ ናይ ሓድነት ውጽኢት እዩ ንሱ ናይ ትዕግስት ውጽኢት እዩ ንሱ ናይ ምርድዳእ ምትሕጋዝ ውጽኢት እዩ ንሱ ከዓ ናይ ሓቅን ናይ መርትዖን ናይ ስርዓታውነትን ውጽኢት እዩ ማለት ኣብዚ بسنا موجت زأمن يو لوجيكال تخون حسابات زأمن زمحدرني كابي وضع عند حركتك زي كم فطور زي كم تفطرو بأنصار داخلك كم زي كوي يوزبلك حجي أبتقرايكو علاقة ترخيبك جفيفنا بمكينة باترول قصعنا كاي أبزخونه بوتها ترخيبك من إسيكوينكا جفيف حيزك وين السودان وين إرتراح شتك كاي أنت هاديمك حجوت إيه قطع كاي تمليس كان تمسي هاد حره دماون شرح مستن عمت كأسرك كاي انتاي كتقبر لك زبلس سبيسيو بلانك سبيس مالتي بلانك ماي جاد ايشي اسكن غصب نكون زخل زنبر سمين ازي اقدمك تاي قدمك تاي عبقك موقع ማለት አይኖረው እዚ ኃይል እዚ በወስን ፍሊ ኃይል ምልሻል ይተወቅዩ ተባዕሉን ክገብሩ ዋዲ ገሩም ደሃን ሕጂ ተሓይል እዚ በወስን ፍሊ ኃይል ምልሻል ይተወቅዩሎም እዮም ነዚ ህዝብና ናብ ጣጣው ነምጽዮም ማለት እንተ ዘይንወቅዕ ነርና እንተ ንወቅዕ ነርና እንታይ ይክፈጠር ነይሩ ከምዚ አያትብል እንተ ዘይንወቅዕ ነርና መቃለሰ ይምረኸብናን ዕጥቀ ይምረኸብናን አይም ተዋጋአና ይሆን ያትብል ማለት ከበና አይነሮ ውሽጥና ኮይኑ ከቢቡና ውሽጥና ነሩት ምስተወቅዐ ብድሕሪኡ መጽዩ ምስ ኃይሉ ምስንቃ ኃይሉኮ ሒዙዎ ብድሕሪኡ ህዝቢ ይፈንጥሑ ወጽይዎ ድሕርተ ዘይደልወት ህዝቢ ዘይምደል ነይሩ ስለዚ መጀመሪያውን ክትከበብ ይኻነርካ ድሕራይውን ተኸብብካ ይኻነርካ ሶት ዝገበርካ ነገር ግን ፋውል ምዃኑ ክትፈልጥ ግን ጽቡቕ በቃ ፋውል ምዃኑ ስሕተት ምዃኑ ንሕጊ ብፍላይ ማለት እዩ ነትግራዋይ ኣብ ቅድሚ ሕጊ ተማጉይቱ መርትዑ ቅሪውን ኸይከራኸር ካብ ዝገበሮ ሓደን ንኸይማጎት ዝገበሮን እዚ ናይ ሕጊ ክፍተት እዩ ፕሪሚቲቭ ስትራይክ ከምዝሉ ኣቀዲምካ ንስኻ ማኖ ክትንክፍ ከለኻ ማለት እዩ ሽዕዩ ተዋሪዳ ዓዲ ከምዚኦም ዝኣመሰሉ ረእይዎም ክሓስቦ ከለዉ ሕፂሮም እዮም ሓሲቦም ትሽግር ግን ነውሕ እዩ ይገብርዋን ይፈልጥን ኦፕሬሽን ክካየድ ሽዑ ኣይካየድን ኣይፈልጥን ክንሪኣ ግን ኢና ሓምለ 5 ዝብል ነይርዎ ምዕራብ ትግራይ ሓምለ 5 ዝብል ዘረባ ነይርዎ ማለት እዩ ሃይለ ፕሮግራም ኣብ ሽዑ ኦፕሬሽን ክግበር ድዩ ኣይ ክግበርን ኣይፈልጥን እየ ግን ናይ ልብያ ዝገብር ነዲ ኣይ ነገር እዩ ሰላማዊ ሰልፍ ድዩ ወዘተ ክወፅእ ገለ ይበሃል ኣሎ ይብላሉ
كجبر دي كجبرنا يفلت أني زيت فلت نحر كوين كجبر تفلت زيت فلت نحر كوين كتايل كالعل كيات أوبرش مالت حقيقة مالت ديت مستر حملة أب حمورة سلفخ جبريه ولا لا كان رأينا درون شعبية دين كذا درون تي دي اف دين كذا كان رأينا تبع الزخورو حلفتن تستنا بوليتيكان حلفتي كم زركوا تناجر الله كركوا ديوم أب آخر يومينا يجهر يكون كن زلهم بتكبر يزبل كن زلهم የትግራይን እናት የደፈረ ሰራዊት ወደ ትግራይ ይግባ እያላዘነ የሚውል ፓርቲ ህወሓት ሊሆን አይችልም። እኛ የምናውቀው ህወሓት ብልጽግና እውቅና ሰጠው አልሰጠው ምን አባቱ ሳግቶት እውቅና ይሰጣል አይሰጥም። ሰላም ሊሆን ከፈለገ ሊሰጥ ግዴታው እሱ ሰጠው አልሰጠው ግን የትግራይ ህዝብ እውቅና ከሰጠው በቂ ነው። ጻድቃንችን የምታክልን ጥፍጣፊ የትግራይ ህዝብ ፍቅር የለውም። ከእርሱና ስልጣኑ ብቻ ገንዘብ ነው ወዳጁ ለትግራይ ህዝብ እችን የምታክል እስኪ ስለ የትኛው ተፈናቃይ ሲያወራ ሰምተህ ታውቃለህ? የህፃጥ የተዋጣው ገንዘብ ተቀማ አይደለ? ሲቀማ አትሊስት አንተ አትቆጣም? የሆነ ነገር አይሰማም? ጽፎ ቆይ ማለት ኣብዚ ጉዳይ እዚ ከምዚኦም ዝኣመሰሉ ኣፈኛታት ኣለዉ ኣብ ዝኾነ ፀግዕ ኢሎም ዝፀንሑ ማለት እዩ ሶ ኢሎም كان إيش اللي كان الناس وامس إلهم أتايت قبر إني خذ غني تزالب إني خا نعبا حد غلته ولا مل سلم نتومي تورات قلة تبعي لزمت كم زي ما هتصن تخون طلو هيتحجزن إني خا قط على عمل حرشة قال خم زي أنقبر زبل كم عين التصوير عم زموت السوات مالتي نايم زراب كله تعلنا خبلي اليوم حرين ناس اللي زلنا جلس بيقولوا تكاو حليفو فلتت زلوا زرباون أنفت نتهزبنا زخورون نزخونه أنفت زنفت ونا يكون صويل إن تصارك أنك تصارف في الخمس يخلي حدث مهنياتو نايتصلو بوليتيكا زنا قصلو زمن سلازخونه أبتو شعوان مسئل كامس جلسة بتزاربيها زومكم زيهم زامسولو سبات اللي شيء أترخو مودون مركبي أبتعمي صبغيو ناتام منتصر ويكاتي فلتر مجبري أبتعمي زقرمي استراتيجيكالي كم يجرا خم ترخوون أنا دنقي مالتي سو ترخي بيكافتم ترخو بحدا زيو يتاچون كوم يزبال نير حبيت كده نغوده حلفه غلو سامثينغ يبال نير اما وداتا كيدو موصخ اما نعون ها دبديو ميم موداتا من زغرفو ነገር የለን እንበርሽዑ ወሊለት በል ኮርዒዳ ድሮፍሉ ደርፊ አንታ ማን ኸአልበም ተውጽ ሓንቲ አፉባ ተቀሰባ ገለገለ ተባሂሉስ ዘይተባህለ ነገር የለን አባና ንሱ ተዋና ጸገሙ ንሱ ፖፕሊስት ዝኾነ ነገር ምእማን ጀምርና ለና ሶይልና በላዕሊ ሰማይ ደብረጽዮን ተحت ማርያም ጽዮን በገልዊጥ ኤር በላዕሊ ማርያም ጽዮን ተحت ደብረጽዮን ወዘተ ገለጽ ይባል ኖ አይተዋራድሩ ዘይዋራደር ሰብሰቢዩ ክስሓትዩ ክጋገዩ ግን after ፍሬም እንድሕርዳሊ after ዘረባ ዝደለኻያ እንተልዩ after ዕላማ እንድሕርዳሎ አሎ ተዘየሎ ወጽ ይኸደ ማለት ካብዞም ወጽኦም ዝኸዱ ከዓ ዘይትደልዩ ነገር እንድሕር ኮይንካ ትገድፎ ኢኻ زي اللي كات خوينس تقدفو إخا انتاي زفرح لك بزعبو تاي زارب لك أمره زي يقولوا نحر كوينو كايو خف بل بك أقدفو ويس نتأمره زلو مس عوي خو حتى لا تيمو في مس زخونه سو كتبها اللي إخا مالت مركب بوني تواري يتولو قفاقي قايو تقار لا يزبهال شو منفولط امين حرين عد خاولو ببرخا خوصتولو ناي تግራይ ታሪኹን ዘብልዩ ማለት እዩ ገለገለኹም ግን ከምዚ ክንብል ከለና መሪጽኩም መርጦ አልቃሽ አይንኹን መሪጽኩም አይትብከዩ 5 ዓመት ኣብ ሱዳን ኬንያታት ብዘይ ምቁራጽ ዝነበ ዓዴታቱን ዓዴታት ትግራይን ሕጂ ኣዶ ተነብዕላ ከምዚላ ኩጉያ ይብለና ሙሉእ ትግራይ ወዘተ እናወልኩም አይትሕሩሩና ሱቅ ዝመረጽና ሲናይ ተጋሩ ክፍተት ካብ ልብና ይኹን ማለት ክፍተት እናራአዩ ክኸፋፉልና ላሕና ወሉ ዝሓድሩ መሳርሒ ከይገብሩና ስለንሰግእ ይምበር ሰላምን ህዝብና ሰላምን ዝደሊ ኢትዮጵያውያን ከምኡውን ሰላምን ዝደሊ ኤርትራውያን ንምነ እዩ ስለዚ ሰላምሲ የድል ግን ንሕና ማለት ከምዚ መሪጽኩም በኸይቲ ኣይትኹኑ ግፋ ኣየድልን ኢልኩም ታዶ ሕጂ በጽሒ ልዩ ከፊእዋ ዘሎ ኣብ ሱዳን ውን ኮላዶ ዝብል ርእይቶ ኣሎ ማለት ሰለስተ ርእይቶታት እዩ ዘሎ تقدماي رئيتو قفا لا يكون نزبليو اتخالاي رئيتو نتوم قفا ايدلن يلكم تزاربو ادو تبكلا وزت يلكم تقوع بعز لهم نتقفاسي بخمزي كتشوفون وتللي زلهم ادو حجه ديا بخيا زبليت مبل سالساي ግን ሰላም ንኹል ይዘድል ዝብል ተقليل ወሎ ማለት እዩ መርከቦን ይቷሶ حقኛ ዝኾነ رئيቶ ንሱ እዩ ተዛሃበና رئيቶ ካ ተቀቢልና ያለና ማለት እዩ ግፋ ግን አሎዶስ የለን
بخمس من قدي مدو توحي والنازل ونير إخون بعام كم زولا وتخبى حلقة نسمع لنا مع مال سيقلت إيه أنا سيفلت أنا كذلك أيفلت تا انترفيو تقبر زلا بعلا مالتي بعلاس أبوس تقري ما تريك مالت انت خويني يحسو زولو مالت أنا لما عند دو كاير اللخون وزته كوم عينت مالتي تريكو يا تاوي يزيكو نور نغري انت اللي جن كاي من كم زقفف نايت سماننت يكون كذلك الله قفام بالله سيفلطني لك اب فيسبوك مس حاجه يوري الله لا ارتفيشال انتليجنس ناي اي قنبرديس اي ناي قنبمبر من اي مالتما ديب فيك يزبال سمع ما بصورو نعها بصورو صبيقنا هنا وقعنا لك بزح دي ترفنا زلو ولك اي بمسورتو حدا فيديو كسرح كله ولا نابريل يقرارب يحلو امبر حدا فيديو اي كم زخونن كم زيكونن بوزحات مراغصታት አለው حدا ሶይላ ነት ቪዲዮ ሪና ይኮና ንዛረብ ዘለና ዓለም ለኸ ተካላት እንታይ ይብለሎ መስኦ ተሓይዞም ሂዩማን ራይትስ ዎች እንታይ ይብላሎ ካልኦትን ተካላት ዘለዎ ማለት እዩ እንታይ ዝብል መግለጽ አውጽኦም ዝብል ነት ሓደ ቪዲዮ بسلستم بربعة أنفت مسرعنا دايمنشنو مسعقنا حقنا يمخوان عدلون حصوتنا يمخوان عدلون مسفولتنا هنا نزارب مالتي سورس نايت حبريتانا ويكا منش حبريتانا ات فيديو راح يكونن ادخال ايكا فيديو ريندر كجبر كله ات جرافيكس مالتيو ريندر تغيروسي ناب زخونه ديسبلاي سكرين كمصخولو نابنت اي اي كساب زحجي زلو اوان قوصلي وزته زامسلو ريل بزخونه ملكعو اب باك جراوند زلو اليمنتات كلهم زيوم ناي مسرح فصوم غيرو بزي زخونه يكون كفتاتن غورولون عيني اف هزار با قالات غل خزرب كله مالتي وي نابلت موخاتي اي اي نوعلو ستيل بسرعه انا خميز امسلكم لحمامات مخانكم سلازي فلت امبر اي اي كساب حجي speech to text ቋንቋ ትግርኛ የቡሉን ወይ ከዓ text to speech ኮም የቡሉን ማለት እዩ ሶ ድምጺ ናይ ቋንቋ ትግርኛ ሃገና አይተማህረን ይማሃሪ ዘሎ ምናልባት ሞዴላት የምሁሪኦም ዘሎ ክሳብ ሕጂ ትሬን ይዝገብር ዘሎ ሶ እዚሲ ከመይልካ ኤአይ ገለገለ ፎቶሾፕ ይልኒሩ ጀነራል ባጫ ደበለ ቀድም ሕጂ ማለት እዩ ንዓንም وي حررنا تكلكم الذي سيفلط اي لك الله اي غادلن تغرا على تفلط زولت لي بتاواجي حتى سكبا تاواج الله سرعه الله الا الله ماشي በቃ ሆሜ ብጻይ አረጋይ ካሁት ከቢል መጠንቃ ምስተዋወን አዲስ አበባ ሀዲሙ ዝብል ሐሳብ ነርዎ እዚ ሐሳብ እዚ ሐሶት ይዝብል ይሓውና አረጋይ ሽሕ ማለት ሰብን ምሕጋስ ሰብ ምዃን እخልዩ በዚ ሓግዝዎ አዲስ አበባ ሕማቅ ኩነታት አለን ሓግዞ ይሉ ይብላሉ አረጋይ በዓሉ ግን ማለት እዩ አረጋይ ቢተው ዳዊት ተንሳይ ገብረ ጻድቅ ማሕበራዊ ሚዲያ በዳዊት ወደ ብሻይ ዝፍለጥ ሰብ ብናተይ ስም የጨርበር ስለዘሎ ክብራት ዓረክተይ ጥንቃቅ ክትገብሩ በዛ አጋጣሚ ክሕብር ፎቶ ማሕበራዊ ሚዲያ ዘመን ገብረ መድህን ዝለቆ ስም ናይ ምጥፋ ተግባር ከም ዘሎ ኮይኑ አነ ተጋዳላየ ናብ ፀረ ህዝብ ዝኾነ ስርዓት ዝሃድመሉ ምክንያት የብለይን ዝብልካ ፖስት ገይረሎ ማለት ስለዚህ ሐሶት እዩ አይ ከደን አይ ከርኩን ይብላል ማለት እዩ ሐሶት ይብላል ናቱ ፔጅ እዩ ትግራይ ናብ ስርዓት ቀደማ ዓድ ሕጊ ዓድ ስርዓት እያ ንሕግን ስርዓትን ዘሎ ተገዛእነትን ይፍለጥ እዩ ናብ አይና ንኣቱ ዘለና ናብ ሕግ ናብ ስርዓት ናብ ክስተወዱ ክስተ ይኮነትን እዚኣ ናብታ ተካላዊ መስርሕ ኢና ንኣቱ ዘለና ኣብ ሓደ ቦታ ተዓኽሊሉ ዝነበረ ስልጣን ነናብ ተኣሽሙ ነናቦቱ ሕጊ መውፅኢ ቤት ምህሪ ዘውፅኦ እውን ባዕሉ ይሰርሕ ፈጻሚ እውን ናይ ፈጻሚ ስራሕ ይሰርሕ ተተርጓሚ እውን ንሳ ይሰርሕ በብሓላፍነቱ ስለዚ ናብታ ተካላዊ ቁመና ኢና ንኣቱ ዘለና ሰላም ንምምጻእ ኣብ መወዳእታቲ ሰለስተ ኣካላት ሰብ ሕጊ ማለት ኣካላት ሓደ ሕጊ ክወፅእ ከሎ ናይ ቤት ምኽሪ ኣባላት ክኾኑ ዝኽእሉ ሰለስተ ናይ መንግስቲ ጨንፈራት ማለት እዩ ወይ ከዓ ናይ መንግስቲ መዋቅር ስትራክቸር ኣካላት ፀዊዑ ተርጓሚ ሕጊ መውጻእቲ ሕጊ ተርጎምቲ ሕጊ ፈጸምቲ ሕግን ተርጎምቲ ሕግን ዝበሃሉ ብቅደም ሰዓቦም ክንፅውዖም ከለና እዚኣቶም ነንባዕላቶም ቼክ ኤንድ ባላንስ ክህልዎም እዩ ሕጊ ዝእዝዝ ማለት ቼክ ኤንድ ባላንስ ማለት እቲ ሓደ ነቲ ሓደ ብዘይ ዝኾነ ይኹን ድፊት ግን بزيقارن ملكعو كسرحون ننايو علاتهم سلطان كا بهوريزونتالي ديستريبيوت كغبر خم زلومي
ኣብዚ ሕጂ እዋን እንድሕር ደኣ ንስኻትኩም ንዝኾነ ኣካል ብዘይ ዝኾነ ይኹን ገበን እንተኣሲርኩም ወግን እቲ ተርጓሚ ሕጊ ኢንቮልቭ ገይሩሲ ተርጉሙ ብትክክል ይፈትሑ ለደስ ኣይፈትሑን ዘሎ ኣበለውቶም ዝተፈትሑ መክሰስ ምክንያቶም እንታይ እዩ ተባሂሎም ዘይተፈለጡ ሰባት እንደም ዝእሰሩ ዘሎ ሶ ቸክ ዌር ኢዝ ዘ ቸክ ዌር ኢዝ ዘ ባላንስ ኣምንታይ ዘሎ ቸክ ኣምንታይ እቲ ባላንስ ሓደ እዚ እዩ ተኻላይ ካት ቨርቲካል ሃይራርኪ ሞር ኣድማዕነት ዘረክብ ማለት እዩ እቲ ቨርቲካል ዝኾነ ናይ ስልጣን ውረድ ተዋረድ ኣብዩ ሞር ዝሰርሕ እምበር ኣብቲ ሆሪዞንታል ዝኾነ መዋቅር ናይ ስልጣን ክፍፍል ቨርቲካል ክብለኩም ከለኹ ካብ ክልል ናብ ዞባ ከም እንዳበለ ዝወረደ ነገር ቶም ኣብ ታሕቲ ዘሎ ኣካላት ንዕኑ ከፈጽሙ ሸብሸብ ክብሉ ተዓጢቆም ትርእዮም ኢኻ ግን ሕቶ እቶም ሰለስቲኦም ጋቨርንመንት ቦዲስ ዝበሃል ማለት እዚኣቶም ግን ነናይ ባዕላቶም ተዋጢሮም ክሰርሑን ተሓደ ነቲ ሓደ ዝገበሮ ኣይከውኑን ኢሉ እንትማጎት ግን የለን ከምኡ ተባሂሉ ኣይፍለጥን ሶ እዚ ናይ ቼክ ኤንድ ባላንስ ናይ ገለ ጉዳይ ኣይኮነን ብሓፂሩ ንኽንዋጋ ንፈልጦ ሕጊ ኣለና እቲ ሕጊ ንሰውፅኢና እዩ ዝበሃል ውሽጣዊ ዓቕምካ እዩ ዘምፅኦ ለሚንካ ተማህሊልካ ተማሕፂንካ ኣብ ዝኾነ ዓለም ኣብ ዝኾነ ዓዲ ኣብዚ እዋን እዚ ብፍላይ ኣብ ዘለናሉ ዘመን ሰላም እውን ኣይወሃብን ሰላም እውን ክተምፅእ እንተኮይንካ ከም ዘይትቁርጠም ከረጋግፁ ኣለዉ ፀላእትኻ እዞም ህዝቢ እዚኦም ገጢምካ ኣየዋፅእን ብሰላማዊ መንገዲ ጥራሕ ኢና ክንፈትሖ ንኽእል ዝግባእ ኢሎም ከኣምኑ ኣለዎም ንሱ ንምምፃእ ከዓ ውሽጣዊ ዓቕምታት ክትሃንፅ ኣለካ ጽቡቕ ስለዚ ውሽጣዊ ዓቕሚ ሃኒፅና ኢና ነዚ ጉዳይ እዚ ክነምፅኦ እንኽእል ዝብል ርድኢት እዩ ዘሎ ሶ ለሚና ይነምፅኦ ገለ ይነምፅኦን ኢና ብሓይልናን ብውሽጣዊ ሓድነትና ኢና ነምፅኦ ዝብል እዩ ዘሎ ርእይቶ ማለት እዩ ከምዚ ዝኣመሰለ ሓሳብ እዩ ኣንፀባሪቑ ዘሎ ካብ ሕጊ ወፃእ ዝኾነ ብጉጅለ ሕወሓት ማለት እዩ ነቲ ተተካእ ትውልድ ሲ ኮነ ኢሉ እዩ ዘምክኖ ዘሎ እያ ትብል ወይዘሮ ኬርያ ኢብራሂም እያ ተተካእ ትውልድ ከይህሉ ኮነ ኢሉ የምክኖ ኣሎ ሕጂ እውን ምስ ካልኦት ዘለዎ ማለት እዩ ምስ በዓል ሻዕብያን ወዘተን ዝኣመሰሉ ሓይልታት ጥምረት ብምፍጣር ዓዲ ንምሕማስ እዩ ዝንቀሳቐስ ዘሎ ዝብል ፅሑፍ ፋና ብሮድካስቲንግ ኮርፖሬት ኣነ እኳ ሓሳቦ ምዃኑ ስለ ዝፈልጡ እቲ ፋና ስኢለ ተዝሓልፎ እዩ ደስ ክብለኒ ነይሩ በዓል ፋና ገለ እዚኦም ኩሎም ሓሰውቲ እዮም ክሕስቦ ከለዉ ስለ ዝሰማዕኽዎም ማለት እዩ ንቐፅል ህዝቢ ኤርትራ ተፃሚና ኢና እስካብ መወዳእታ ተፃሚና ኢና እስካብ መወዳእታ ንፖለቲካ ገሊልና ኣይኮንና ተፃሚና ሓደ ስለ ዝኾንና ክንፃመድ ስለ ዘለና ናይ ቀደም ዘምፀና ፖለቲካ ስለ ዘይጠቐመና መምሃሪ ስለ ዝገበረና ሕጂ ግን ካብ ልብና ተዓሪቕና ንሕና ኦሪጂናላት ተጋሩ ወላ ኤርትራውያን ትኾንና ወላ ሓንቲ ይመስለናን እዩ እቶም ለባማት ኤርትራውያን እውን ትግራዋይ ትኾኑ ወላ ሓንቲ ይመስለውን እዩ ጥራይ ሓደ ንኾን ጥራይ በተለይ ከዓ ከም ኢሳያስ ዘለ መንግስቲ ዝህልወና ኣብ እዋን ራብሻ ኣብ እዋን ዝኾነ ነገር ኢንተርኔት ተጥፍእ ብልሓመድ ዝገብሮ ኣንፃሩ ደግማ እየ በዓል ዶክተር ትፅየፎ እሞ ትንፀፎ ኢሉ ለሚን ከበይ ከይትስእን እዮ ክትርእያ እንዲኺ እዚኣዳ ቀረባ እዋን እንታይ ዘረባ ደብረፅዮን ግን ንህዝቢ ቴሌፎንን ኢንተርነትን ከም ድልየቱ ከፊትካ ዕውስ ስራሕ ክትዓምም ዘይከኣል ምዃኑ ክሳብ ሕጂ ኣይተሰወጦምን ዘሎ ብጣዕሚ እኮ እዩ ዝገርም ሕጂ ሲ ንሕና ተጋሩ ኢንተርነት ማለ እውን ተዓፂና ነይሩ እዩ ኩናት ብቕልፅምና ከፊትናዮ ህዝቢ ትግራይ ብዘይ ኢንተርነት ክነብር ኢልካ ዘይሕሰብ እዩ ወላ ክዓፅው እንተሓሰቡ ህዝቢ ትግራይ ኣይሕልፎምን እንተኾነ ግን ጉዳይ ነይርኩም እዩ ጉዳይ ሃገርካ ዝሓወይ ኣብዚ ፅሒፍካ ኒኻ ምናልባት ንኤርትራውን ህዝቢ ኤርትራን ዝጠቐመ እንተዝኸውን ነይሩ ብዘይ ኢንተርነት ምቕማጥ ንዓና ክጠቕመና ክተመሓላልፍ ይግብአካ ንህዝቢ ኤርትራ ዓፊንካስ ከም ድልየት ሃገርካስ ሰቂኻስ ንህዝቢ ትግራይ ንኽሳቐስ ኢንተርነት ይጣዓፅልካ ትጉስጉስ ኤርትራውሲ ንመሰልካ ጠጠው ዘይትብል ንዓድኻ ዘይትነገር ኣብ 21 ክፍለ ዘመን ሲ ኢንተርነት ዘይብላ ዓዲ ሒዝካ ሞ ኤርትራ እወ ኢንተርኔት ዝመስሎም ሓበሬታ ንምምሕልላፍ ተዋጋዒ ቦዚ ኸይዱ ጠበንጃ ዝተዓጠቐ ቦዚ ወሪዱ በዚ ገይሩ ደየበ በዚ ገይሩ ወፀ ንዝብል ጥራሕ ሓበሬታ ንምምሕልላፍ ዝመስሎም ኣሎ ነጊሮኩም እኮ ሕድ ኢኮኖሚያዊ ምንቅስቃስ ኣብዚ ሕጂ ሰዓት ዝኾነ ትኹን ገንዘብ ብጥረ ገንዘብ ወፃእ እንድሕር ኮይና ብባንኪ ትራንስፈር ዝግበር ዘሎ ባንኪ ድማ ከብዲ እዩ ኣቱም ሰባት ኣንታ ከመይ ዝኣመሰሉ ድምሱሳት ዋላ ሓንቲ ምንም ዘይርድኦም ማለት ከመይ ጌርካ ሲ ኣነ ዝረኽቦ ቅርሲስ ዕፀወኒ ከመይ ጌርካ ትብሎ ትኽእልኒ ዝኾነስ ዝሰራሕክዎስ ዕፀወለይ
ማለት ኣብዚ ሕጂ ሰዓት እቲ ብካሽ ፍሎው ዝገብር ዝኾነ ይኹን ብካይንድ ብዓይነት ገለ ዝግበር ዝነበረ ናይ ዕዳጋ ብፍላይ ምስ ሓደጋን ምስ ኣስጋእን ዝኾነ ኩነታት ከዓ ፈፂሙ ዘይከይድ ሰላም ዘይብሉ ከባቢ ካሽ ሒዝካ ነገር ከዓ ትንቀሳቐስ 100,000 ነገር ሒዝካ ትኸል ዱ ወቢል ንዓኻ ክሳድካ ኢሉ እንዲ ሓደ ሰብ ዝወስዶ ኣይትፈልጥ እንዲኻ ኣይትፈልጡ እንዲኹም ማለት እንታይ ማለት እዩ ትርጉሙ ይርድአኩም ዲ ኣነ ከምኡ ክብል ከለኹ ሲን እናተ ዩቲዩብ ገለ ዝመስሎ ሰብ ኣሎ ተሓቂ ስለ ዝፈልጦ እዩ በቃ ንሱ ስለ ዝኾነ ሪያሊቲ ንሱ እዩ ማለት ዕዳጋ ዓለም ሲ ንሱ እዩ ዘሎ በቃ ብሓፂሩ ሎሚ ኢንፎርሜሽን ኤራ እዩ ተሓበሬታ ቦቢልካ ይዝራኸብ ናይ ቴክኖሎጂ ውፅኢታት እዮም ንዑ እንድሕር ዳሒዞሞ ሓደ ግዜ ካብ ዝኾነ ዓዲ ክትንፀል ወይ ከዓ ክትግንፀል ወይ ከዓ ክትንቀሳቐስ ዘየኽእለካ ከቢድ ተግባር እንታይ እዩ እንተልኩም ኢኮኖሚክ ኢንተግሬሽን ዝበሃል ናይ ቁጠባ ምትሕብባር እንድሕር ዳ ጌርካ ሞ መሰረተ ልምዓት እንድሕር ዳ ተኺሉ እንተነይሩ ፍሒት ኣይትብላኒ ኢኻ ፍሒት ኣይትብልን ናብ ምንም ኣይትኸድን ተትዋጋ ኢቭን ዝብል ንምንታይ እቲ ጥቕምኻ ብኣንጻር ናይ ተዓዲ ዘሎ ናይ ልምዓት ናይ ኢነርጂ ናይ ስትራቴጂ ወዘተ ገለ ተነዲፉ ዝተፀንሐ እዩ ቡኢኻ ተሓላለየካ ተታሒዝካ ዛስዋይ ክሳብ ሕጂ ንባዕሉ እዞም ነገራት እዚኣቶም ብምልኦም ነዊሕ ገይሮሞ ዘለዉ ነቲ ጉዳይ እውን ስኢሉ ሕልኽላኽ ዘምሰልዎ እዚኣቶም እዮም እዚ ክርደካ ክኽእል ኣለዎ ቀዲሙ ኢንተርኔት ኣብዚ እዩ ዘሎ መብራህቲ ኣብዚ ኢኻ ትረክብ ኩሉ ነገርካ እንድሕር ኣብኡ ሓንቲ ነገር ዘየለ እንድሕር ኮይኑ እንታይ ሒዝካ ክትወፅእ ዘለኻ ትፈልጦ ዲኻ ግን ትዛረቦ ዘለኻ ትፈልጥዎ ዲኹም ክላውድያ ግን ኣነስ ትግራይ እና ኤርትራ ኩለና ሓደ ኢና እየ ዝብል ሰላም ኮይኑ ኤርትራ ከይደ ክደርፍ ደስ ይብለኒ ብእውነት ሓደ ኮይና ሰላም ኮይኑ ብሓደ ኤርትራ ከይደ ክደርፍ ደስ ይብለኒ ብጣዕሚ مع السلام تتخون تبلي مع سيكون سلام أبقرب أوان كون يو زروكس كاب زخون جن مسكونة جن خيدة أبقرب أوان فتاري جوري هون سلام جوري هون تجابري يذكرني أفتدارت تأشمنا أديم لسه أبزنيرن تولد أبزنيرو دبوي قرماي أبزي سجامنا نيرم والله سلاح يذكرني بكل احترام بتقدير كومينا أمتنا وخاموينا خنقصل المن زغر مكا اب حد حل غيزه زرأخو حد اسلامي تشغيرو ناي فوسي وي ناي اوبريشن مغبري ገንዘብ ጻይኑ والله يزوم احوات تخستان ወደ ሀገርና ይሎም ቢሎም እንታይ ዘርኤካ እዚ እንንታ በሰላሚና አማ ዞም ክልተ ሰለስተ ዞም ሕንፍሽፍሽ ዝብሉ እዚኣቶም ዛይ ሰላም ዳ ነይሩ እኮ እዩ ተሰላም እኮ ነይሩ እኮ እቲ ህዝብ ብስሩን እዚ ይፈልጥ ነይሩ እዚ ይፈልጥ ነይሩ ሕጂ እቶም ሓደ ክልተ ሰለስተ ኢልካ ናብ ካልእ ዘይኮነ እቶም ሓደ ክልተ ሰለስተ ኣብ ውሽጢ እዮም ዘለዉ እቶም ተማሂርና ንብል እንታይ ከም ተማሃርና ዘይንፍለጥ ንሕና ኢና ንህው ኮነት ሰብ ሓቂ ንምዝራብ ሰላም እዩ ነይሩ ትምህርቲ እንተ ዘይመጽ ነይሩ ኣስኳላ ገለ መለ ዝበሃል ተዘይኮውን ነይሩ ሜይቢ ካብዚ ሓሸ ሰላሙን ክህሉ ነይሩ እዩ ሓምዞም ገለገለ ዘለዎ ማለት እዩ ኔሽናት ኣብኡ ኸይድና በቃ ሰላም ክንከውን ነርና ኢና ንዕዩ ፀጊሙና ዘሎ እንተኾነ ግን ናይ ሎማዓንቲ ቪድዮ ነዚ መስል ክሳብ መወዳእታ ሃናፅ ርእይቶ ንኩሉ ሂወየ በብዝምልከቶ ሲ ኣንፈት ቆሚጦል ንስኻትኩም ሳብስክራይብ ብምግባር ርእይኹም ብምክፋል ነዚ ቻናል ኣባላት ብምዃን ቴንክ ዩ ብምባል ብርቱዕ ዝኾነ ሓበሬታ ኣለና ትብልዎ እንድሕር ዳ ኮይንኩም ከዓ ብምፅሓፍ ማለት እዩ ነዚ ቻናል እውን ጠቃሚ ዝኾነ ርእይቶ ብምሃብ ክትተሓባብሩና ነዚ ቻናል እውን ሓቢርኩም ንዕባይ ሼር ሳብስክራይብ ላይክ ብምግባር ድማ ናብ ኩሉ ንኽባፅሓነት ኣልጎሪዝም ፌቨር ንኽገብሮ ንኽትሕግዙ እላበወኩም ንሕና ቀኒዩ ጉድ ላይት ንሕና ሕደርታ ሓዋተይ ማለት እዩ